ሓንቲ ክፍእቲ መዓልቲ ህይወተይ ብምሉኡ ቀይራቶ። ኣነ በዓልቲ ሓዳር እየ። በዓል ቤተይ ብስራሕ ምኽንያት ዓዲ ዓዲ እናተንቀሳቐሰ እዩ ዝሰርሕ። ሓዉ ንበዓል ቤተይ ክበጽሐና ዝመጸላ መዓልቲ፣ እታ ዝኸፍአ ጌጋ ዝተጋገኹላ መዓልቲ። ሓደ ሓደ ጌጋታት ኣዝዮም ቀለልቲ እዮም፣ ንኽትርስዖም እውን ከምኡ። ሓደ ሓደ ጌጋታት ግን ኣዝዮም ከበድቲ እዮም፣ ኩሉ ነገርካ ዝቕይሩ፣ መጻኢኻ ይቕይሩ፣ ቤተሰብካ ይርብሹ። ናተይ ጌጋ እውን ልክዕ ከምዚ ዓቢ ጌጋ እዩ። ኣብ ከባቢ ዒስራታት ዝርከብ በዓልቲ ሓዳር መንእሰይ እየ፣ ጽቡቕ መነባብሮ ዝነብር፣ ጽቡቕ ገዛን ከተማን ኣከባብን እየ ዝነብር። ካብ ሰብኣየይ ዝጎደለኒ የብለይን። ምስ ሰሚር ኣብ ሓዳር ከባቢ 3 ዓመት ኢና ኣቑጺርና። ሰሚር ከፊኡኒ ክርእየኒ ስለ ዘይደሊ፣ ንነብረሉ ከተማ ከይተረፈ እዩ ኣዝዩ ጽቡቕ ክኾነሉ ዝደሊ። ሰሚር ኣዝዩ ጥዑይ ሰብ እዩ። ነዊሕ፣ ጽቡቕ ወዲ እውን እዩ። ኣዝዩ ናይ ስራሕ ሰብ። ሰሚር ኣብ ንግዲ ዓለም ምስ ሓደ ዓቢ ካምፓኒ እዩ ዝሰርሕ። ብስራሕ ምኽንያት እውን ንበይነይ ገዲፍኒ ዝኸደሉ መዓልቲ ውሑድ ኣይኮነን። ሓደ ሓደ ግዜ ካብ ክልተ መዓልቲ ዘይሓልፍ ክገይሽ ከሎ፣ ሓደ ሓደ ግዜ ግን ልዕሊ ክልተ ሰሙን ክገብር ይኽእል እዩ። መጀመርታ ብዛዕባ እዚ መገሽኡ ተገዲሰ ኣይፈልጥን እየ። እኳ ደኣ ብበዓል ቤተይ ኣዝየ ዝኾርዕ ዝነበርኩ። ምኽንያቱ ጽቡቕ ኣታዊ ስለ ዝነበሮን ንዓይን ንዕኡን ጽቡቕ መኪና፣ ጽቡቕ ክዳውንቲ፣ ጽቡቕ መነባብሮ ናይ ምህላውና ምኽንያት ንሱ ጽዒሩን ደኺሙን ዘምጽኦ ስለ ዝነበረ። እዚ ክፉእ ኣጋጣሚ ቅድሚ ምግጣሙ ግን እዚ ዓቢ ገዛይ በይነይ ጽምዋ ክስምዓኒ ጀመረ። ሰሚር ካባይ ተሪሒቑ በይነይ እየ። ሓደ ግዜ እውን በዓል ቤተይ ከም ኣመሉ ዘድልዮ ንብረት ክጥርንፈሉን ንኣስታት ወርሒ ክገይሽ ምዃኑን ነገረኒ። ኣዝየ ስለ ዝሰንበድኩ፣ "ሰሚረይ፣ ወርሒ እኮ ኣዝዩ ብዙሕ እዩ" በልክዎ። ሰሚር ግን ብፍቕሪ ዓይኒ እናተመልከተ ናብ ጥቓይ ብምቕራብ ሓቖፈኒ። ፍሽኽ ብምባል እውን፣ "ይርድኣኒ ኣቲ ህያበይ፣ ግን ናይ ስራሕ ጉዳይ ትፈልጥዮ ኢኺ። ንዓኺ ምንጋር ኣየድልየንን እዩ። ምስ ተመለስኩ ጽቡቕ ግዜ ክነሕልፍ ኢና። ኣነን ንስኽን ጥራይ ናብ ንኾነሉ ጽቡቕ ቦታ ሒዘኪ ክኸይድ እየ፣ በይንና" በለኒ። ይገይሽ ስለ ዘሎ ሕጉስ ኮይኑ ክኸይድ ስለ ዝደለኽዎ ፍሽኽ በልኩ። ግን ካብ ብልበይ ኣይነበረን። ብውሽጠይ በይነይ ክኸውን ከለኹ ዝስምዐኒ ዝነበረ ጽምዋ ሕጂ እውን ንኣስታት ሓደ ወርሒ ክቕጽል ምዃኑ እናሓሰብኩ ኣዝዩ ሕማቕ ተሰምዐኒ። በይነይ ንሓደ ዋርሕ ክኸውን ፈጺመ ኣይደለኹን። ኣንጊሀ እውን ነቲ ካብ ብልቢ ዘፍቅሮ በዓል ቤተይ ኤርፖርት ብጻሕክዎ። ሓቒፈ ሰዓምክዎ። እናኸደ እውን ጠጠው ኢለ ረኣኽዎ። ናብታ ጥርሓ ዝገደፍክዋ ገዛይ እውን ተመለስኩ። ገዛይ ብምሒር ጽምዋ፣ እቲ ዝዘውር ናይ ሰዓት ድምጺ ከይተረፈ እዩ ጎሊሑ ዝስማዕ ነይሩ። ምኽንያቱ ካልእ ድምጺ የለን። ድሕሪ ክልተ መዓልቲ ግን ቴሌፎነይ ትጽውዕ እሞ ተቐበልክዋ። ሴም እዩ ነይሩ። ሴም ንበዓል ቤተይ ሓዉ እዩ። ሴም ምስ በዓል ቤተይ ኣዝዮም ዝተፈላለዩ ባህሪ እዩ ዘለዎም። በዓል ቤተይ ኣዝዩ ቁም ነገረኛ ክኸውን ከሎ፣ ሴም ግን ህይወት ከም ዝመጸትሉ እዩ ዝመርሓ። ግን ኣዝዩ መስሓቕ፣ ካብ ቁም ነገር ሰሓቑ ዝበዝሕ መንእሰይ እዩ። መምርሒ ናይ ህይወት እውን የብሉን። እንዳ ኣሕዋተይ እናበለ ካብ ከተማ ናብ ከተማ እዩ ዝዘውር። ብኸምዚ ምኽንያት ኣብ ሓደ ስራሕ ኣይቀውምን እዩ። ሄሎ ሻሮን፣ ከመይ ቀኒኺ? ኦ ሴም፣ ከመይ ቀኒኻ? ተባሃሂልና ጽቡቕ ሰላምታ ድሕሪ ምልውዋጥ፣ ስምዕኒ፣ ኣብዚ ከተማኹም መጺአ ኣለኹ። ዝኾነ ናይ ስራሕ ዕድል ረኺበ። ጽባሕ ኢንተርቪው ክንገብር ነጊሮምኒ ኣለዉ። ገዛ ክጸንሕ ይከኣል ድዩ? ሃንደበት ደኣ ኮይኑ እምበር በለኒ። እናተሰከፈ። ኣዝየ ሰንበድኩ። ሕጂ ክኸውን ኣይክእልን እዩ፣ ሓውኻ ገይሹ ኣሎ ክብሎ ደለኹ። እንተኾነ ግን ሓው ሰብኣየይ ማለት ሓወይ እንድዩ ኢለ ሓሰብኩ። እንታይ ጸገም ኣለዎ በልክዎ። ተቐቢለ እውን እንኳዕ ደሓን መጻኻ ሴም ሓወይ፣ ሓውኻ ገይሹ እንድዩ ግን ኣነ ኣለኹልካ በልክዎ። ኩልኹም ሓደ በለኒ። ሃንደበት ስለ ዝነበረ ሽዑ እየ ዝድቅሰሉ ክፍሊ ከይተረፈ ጸራርዮ። ከም ሓው ሰብኣየይ መጠን ጽቡቕ ገይረ ክቕበሎ ብዘለኒ ዓቕሚ ናብትን ናብትን ክብል ኣምሰኹ። ጽቡቕ መግቢ ብምስራሕ ኩሉ ንጋሻ ጽቡቕ ኣቀባብላ ተገይሩሉ ዝበሃል ነገር ብምግባር ከም ሓንቲ ጥዕይቲ ሰበይቲ ንበዓል ቤታ ተኽብር ንሓው በዓል ቤተይ ብኽብረት ተቐበልክዎ። ሴም ብንግሆ እዩ ሓደ ዓቢ ቦርሳ ኣብ ሕቖኡ ተሰኪሙ ኣብ ኢዱ ዋይን ሒዙ እዩ ዝነበረ። ንዓይ እውን ተጠፋፊእና ስለ ዝነበርና ክፍት ምስ ኣበልክዎ ተሓቋቒፍና ሰላም ተባሃሃልና። ኣቲ ኣዚና ናፊቕናኩም ኔርና ብምባል እውን ከም ዝናፈቐናን ብምርኻብና ሕጉስ ምዃኑን እናነገረኒ ተተሓሒዝና ኣተና። ንዕኡ ንምቕባል ዝተዳለወ መግብታት ድሕሪ ሰብኣየይ ንመጀመርታ ግዜ ምስ ሰብ ኮይነ ተመገብኩ። ንፈለማ ግዜ እውን ገዛና ሰብ ከም ዘለዎ ኣፍሊጡ ዓው ዓው ኢልና እናሰሓቕና ክንዕልል ኣምሰና። ብሓንሳብ ኮይንና እውን ነታ ዘምጽኣ ዋይን ከፊትና ክንሰቲ ጀመርና። ሴም ኣዝዩ ዘስሕቕ ቅድሚ ሕጂ ዘጋጠሞ እናነገረ እናሰሓቕና ካብ ጽምዋይ ገላገለኒ። ንነዊሕ ግዜ ከምዚ ስሒቐ ኣይፈልጥን እየ። ምኽንያቱ ወላ ብዘይ መገሻ በዓል ቤተይ ካብ ስራሕ ደኺሙ ስለ ዝኣቱ ምሳይ ግዜ የሕልፍ ኣይነበረን። ፈጺሙ ከምዚ ገይሩ ኣስሒቑኒ ኣይፈልጥን እዩ። ኣብ መንጎ እዚ ካብ ሕውነት ዘይሓልፍ ሰሓቕና ግን ዕላልና ሃንደበት ናብ ምድንናቕ ተቐየረ። ሰሓቕኪ ደኣ ክንደይ ደስ ክብል እዩ በለኒ ናባይ እናጠመተ። ዓይኑ ግን ካልእ ስምዒት እየን ዘርእያ ነይረን። የቐንየለይ በልክዎ ከምዛ ዘይተገደስኩሉ። ግን ሃንደበት ገጸይ ብሙቐት ክቃጸል ተፈለጠኒ። ከም ሰሚር ሓወይ ኮይነ ህይወተይ ተቐይረ ክርኢ ከመይ ደስ ዝብለኒ መሲሉኪ? ሓሲብክዮ ኣለኺ ዲኺ? ሓወይ ብስራሕ ደኺሙ ክመጽእ ከሎ ንዓኺ ትመስል ጽብቕቲ ሰበይቲ ኣብ ገዛ ክጸንሖ እንታይ ክገብር ድኻም ክስምዓካ? በለኒ። ናብ ታሕቲ ክጥምት ጀመርኩ። በዚ እውን ሓይሊ ሓጎስ ተሰምዐኒ። ግን ከኣ በቲ ሓደ ወገን ኣዝየ ስምዒታዊት ኮንኩ። ብሰላም ሓዲርና ኣንጊህና ናብ ናይ ስራሕ ቆጸርኡ ከይዱ ኣጋ ምሸት ተመልሰ። ኣዝዩ ሕጉስ እዩ ነይሩ። እዛ ስራሕ ትሰልጥ እያ ትመስል። ናይ ሓጎስ ጽቡቕ ጌርና ንጸንብላ ብምባል መግቢ ካብ ደገ ኣዘዘ። ኣብ ሳሎንና ኮፍ ኢልና እውን ንሱ ዝመረጾ ዘስሕቕ ኮሜዲ ክንርኢ ኣምሰና። ኣዚና ተቐራሪብና ኢና ኮፍ ኢልና ኔርና። ንሪኦ ዝነበርና ፊልም እውን ወድአ። ዝነበርናዮ ክፍሊ እውን ብጸጥታ ተዋሕጠ። ናብ ሴም ቁሊሕ ኢለ ጠመትክዎ። ንሱ እውን ጠመተኒ። ዝነበርናዮ ኣየር እውን ሃንደበት ሙቐት ዝተቐየረ መሰለኒ። ብሩኽ ለይቲ ክብሎ እዩ ዝግበአኒ። ናብ መደቀሲየይ ኣትየ ክፍለይ ክዓጹ እዩ ዝግበአኒ። ግን ኣይከኣልኩን። ኣዝየ ንኽፍለይ ዝኸደሉ ዓቕሚ ኣይነበረንን። ሴም ኢደይ ክተናኽፈኒ ጀመረ። ኣዚኺ ትፍለዪ ጓል ኣንስተይቲ ኢኺ በለኒ ብትሑት ድምጺ። ኣእዳወይ ክፍንጽጎ ደለኹ። ካብ ዘለኽዎ ክትስእ ደለኹ። ንበዓል ቤተይ ክድውለሉ ግን ኣይገበርክዎን። ወላ ሓደ ከይወሰንኩ እውን ኮፍ በልኩ። ቁሩብ ጸኒሕና ግን ናይ ክልቴና ስምዒት ገንፊሉ ክንሰዓዓም ጀመርና። ካብኡ ሓሊፍና እውን ክንገብሮ ዘይግበአና ብዙሕ ነገር በታ ምሸት እቲኣ ገበርና። እዚ ኣዝዩ ዘጽልእ ጌጋ ምስ ተጋገና ግን ኣዝዩ ሕማቕ ተሰምዐኒ። እዚ ጌጋ ናይ ሓንቲ መዓልቲ ጥራይ ጌጋ እዩ። ሓንቲ ጸላም ምሸት ብንግሆ እውን ተሳእኩ። ጸሓይ ናይ ንግሆ እውን መስኮትና ሓሊፋ ከተንጸባርቕ ጀመረት። ኣብ መደቀሲየይ ኮይነ እውን ስለ ዝተፈጥረ ክሓስብ ጀመርኩ። ትርግታ ልበይ እውን ካብ ዓቐን ንላዕሊ ክሃርም ጀመረ። እንታይ እየ ገይረ? ኖ ኖ ኖ ኖ ኖ። ንምንታይ ከምኡ ገይረ? ኣዝየ ርእሰይ ሓሚመ ስለ ዝነበርኩ ቡን ክሰቲ ናብ ክሽነ ኣተኹ። ሴም እውን ቡኑ እናሰተየ ኣብኡ ጸንሐኒ። ፊት ንፊት እውን ተጠማመትና። ፍሽኽትኡ ከም ቀደም ኣይነበረን። ድፍረቱ ጠፊኡ ብስቅቕታ እዩ ዝርእየኒ ነይሩ። "ሻሮን" በለኒ ዘረባ ክቕጽል እናደለየ። ኣነ ግን ክቕጽል ስለ ዘይደለኽዎ፣ "በጃኻ ቃል ዝበሃል ክሰምዕ ኣይደልን እየ" በልክዎ። ንብዓተይ እውን ምቁጽጻር ሰኣንኩ። ናይ መጨረሻ ሓጢኣት ዝገበርኩ ሰብ ኣነ ኮይኑ ተሰምዐኒ። በዓል ቤተይ ኣዝየ እየ ዘፍቅሮ። ንምንታይ እዚ ነገር ውዒለዮ? በልኩ። ሴም እውን "ይቕሬታ" በለኒ። "በይንኻ ኣይኮንካን ፈጺምካዮ፣ ክልቴና ኢና ተጋጊና" በልክዎ ሕንቕንቕ እናበለኒ። "ሴም፣ በጃኻ ሕጂ ክትከይድ ኣለካ። በይነይ ክኸውን እደሊ ኣለኹ። ውጸለይ" በልክዎ። "ይርድአኒ እዩ፣ ክኸይድ እየ" ብምባል ክዳውንቱ ጠርኒፉ ዝሓዞ ቡን ከይወድአ ናብ ማዕጾ ገጹ ምስ ቀረበ፣ "እሞ ሕጂ እንታይ ክትገብሪ? ንሰብኣይኪ ኣይትነግርዮን ትኾኒ መቸም?" "ንበዓል ቤተይ እንተነጊረዮ ሓዳረይ ክብተን እዩ። ነዚ ከም ነብሱ ዝርእየኒ ሰብኣየይ ክቐይሞ እየ። ንዓኻ እውን ኣብ ልዕለይ ፈጺምካ ከምኡ ዘይትገብር ዝኣምነካ ሓዊ ኢኻ። ስለዚ እዛ ቤተሰብ ክትብጽበጽ ኣይደልያን እየ። ፈጺምና እዚ ክፉእ ግብርና ኣብ ክልቴና ነትርፎ" በልክዎ። "ሓራይ፣ ቻው በቃ" ኢልኒ መንገዱ ቀጸለ። ገዛይ ዓጽየ ድምጸይ ዓው ኣቢለ እውን ንሰዓታት በኸኹ። ኣዝዩ ናይ በደል ስምዒት ተሰምዐኒ። ተሲኤ እውን ብዘይ ልበይ ገዛይ ከጽሪ ጀመርኩ። ገይረዮ ዝሓደርኩ ኩሉ ሓጸብክዎ። ምስኡ ዝሓደርኩሉ ቦታ ኩሉ ጽረኽዎ። በደለይ እውን ከምኡ ክሕጸበለይ ተመነኹ። ተመላሊሰ ናይ ዓቕሊ ጽበት እናጽረኽዎ እውን በዓል ቤተይ ደወለ። "ከመይ ኣለኺ ህያበይ? ኩሉ ሰላም ድዩ?" በለኒ። ድምጹ ምስ ሰማዕኩ ዝገደደ ልበይ ተሰብረ። ድምጹ ኣዝዩ ናፍቖት ዝዓብለሎ እዩ። ኣዝዩ እዩ ዝኣምነኒ። "ደሓን እየ፣ ኩሉ ሰላም እዩ። ቁሩብ ጥራይ ደኺመ ኣለኹ። ብራዘር መጺኡ ነይሩ መስለኒ" በለኒ። እስትንፋሰይ ኣቋረጸ። "እወ፣ መጺኡ ነይሩ። ሓንቲ ምሸት ጥራይ እዩ ገይሩ። ንስራሕ ኢሉ መጺኡ። ሎሚ ንግሆ ከይዱ" በልክዎ። "ጽቡቕ፣ እሞ ኣይጸመወክን? ወላ ደኣ ሓንቲ መዓልቲ ትኹን እምበር፣ እዚ ለፍላፊ ናይ ወርሒ ዕሊሉ ክኸይድ ኣሎ" በለኒ እናሰሓቐ። "ነዛ ነብሱ ደኣ እዩ ዘይከውን እምበር ምስኪን እዩ" በለኒ። "ተስፋ ይገብር ክትቅበልዮ ከም ዘይደኸምኪ" በለኒ። "ኖ፣ ብነብሰይ ደኺመ እምበር ንሱ ደኣ ጋሻ ዶ ኮይኑ? ጸገም የለን" በልክዎ። "ስራሕ ስለ ዝበዝሐኒ ተዘይደዊለልኪ ኣይትሻቐሊ ኢኺ። የዕርፊ ኸኣ" ኢልኒ ቴሌፎን ዓጸናያ። ንበዓል ቤተይ ምሕሳወይ ሕማቕ ተሰምዐኒ። ሓደ ወርሒ እውን ከም ዘይሕለፍ የለን ሓለፈ። በዓል ቤተይ እውን ንገዝኡ ተመልሰ። ከም ቀደመይ ምዃን ግን ፈጺሙ ኣበየኒ። ዝፈትዎ መግቢ ኣዳልየ ተጸበኽዎ፣ ሓቖፍክዎ፣ ሰዓምክዎ። ግን ብዝጠመተኒ ቁጽሪ ኣዝየ ናይ ፍርሒ ስምዒት ዝስምዐኒ ነይሩ። ከም ዝሓባእኩሉ ክፈልጠኒ እውን ቀሊል እዩ ነይሩ። ምኽንያቱ ጽቡቕ ኣይነበርኩን። ንሱ ግን ገዝኡ ብምምላሱ ኣዝዩ ሕጉስ ስለ ዝነበረ ናቱ ሓጎስ እምበር ናተይ ምቅይያር ኣየስተውዓለን። ንዓይ ደስ ዘብል ህያባት እውን ሒዝለይ ከም ዝመጸ ነገረኒ። ንዕኡ እናረኣየ እውን "እዚ ኸኣ ነዛ ካብ ልበይ ዘፍቅራን ዝፈትዋን ጽብቕቲ በዓል ቤተይ" ብምባል ክኸፍቶ ጋበዘኒ። ፍሽኽ በልክዎ። ብውሽጠይ ግን ኣዝየ ሕማቕ ነይረ። ህይወት እውን ከምታ ዝነበረታ ወላ ሓደ ከም ዘይተፈጥረ ቀጸለት። ድሕሪ ገለ ሰሙናት ግን ክሓምም ጀመርኩ። መግቢ እውን ክጸልእ፣ ኣዝዩ ድኻም ይስምዐኒ፣ ድቃስ ድቃስ የብለኒ። በዓል ቤተይ እውን "ደሓን ዲኺ ህያበይ? እንታይ ኢኺ ኮንኪ? እንታይ እዩ ዘሕምመኪ ዘሎ?" በለኒ። "እንድዒ፣ ምናልባት ዘይሰማምዐኒ መግቢ በሊዐ እየ ዝኸውን" በልክዎ። ሕክምና ክወስደኒ እውን ለመነኒ። ኣነ ግን ነብሰይ ስለ ዝጠርጠርኩ "ሕጂ ደሓን እየ፣ ተኸፊኡኒ ግን ክኸይድ እየ" በልክዎ። ንጽባሒቱ ግን ናብ ፋርማሲ ከድኩ መርመራ ናይ ጥንሲ ንኽገብር። እታ ዝመርመረትኒ ጓል እውን "ጽቡቕ ዕድል" ብምባል ነቲ ውጽኢት ክንጽበዮ ጀመርና። ንኽልተ ደቂቕ ዝኣክል እውን ብሃንቀውታን ፍርሃትን ነፍሰይ ክትጠፍእ ደለየት። እዘን ክልተ ደቃይቕ ንዓይ ኣብ ህይወተይ እተን ዝነውሓ ዝተጸበኹለን እየን። እቲ መመርመሪ እንታይ ውጽኢት የምጽእ እውን ብሃንቀውታ እየ ዝምልከቶ ነይረ። ነፍሰ ጾር እየ። ካብቲ ፋርማሲ ብምውጻእ እውን ኣብቲ ስካላ ስካላ ኮፍ በልኩ። ከስተንፍስ ኣይከኣልኩን። ነፍሰ ጾር እየ ብምባል እውን ሰብኣየይ መጺኡ ስለ ዝነበረ ክሕጎስ ጀመርኩ። ኣነን በዓል ቤተይን ውላድ ኣዚና ኢና ንደሊ። ብዛዕባ ውላድ እውን ንዘራረበሉ ዝነበርና ግዜ እዩ። ብድሕሪ እዚ ግን ዘይተዋሕጠለይ ነገር ስለ ዝነበረ ካላንደር ክቖጽር ጀመርኩ። በዓል ቤተይ ንሓደ ወርሒ ጌሾ ነይሩ። ካብ ዝምለስ ከኣ ክልተ ሰሙን እዩ ገይሩ። እቲ ናይ ጥንሲ ግዜይ በዓል ቤተይ ኣብ ገዛ ኣብ ዘይነበረሉ ግዜ ከም ዝተፈጠረ እዩ ዘርኢ። ግን ሓዉ ንበዓል ቤተይ እዚ ድቂ ኣብ ዝተፈጠረሉ ግዜ ኣብዚ ገዛ ምሳይ ነይሩ። ውላደይ ንበዓል ቤተይ ወዲ ኣይኮነን። ውላደይ ንበዓል ቤተይ ሓዉ ውላዱ እዩ። ብስንባደ ኣፈይ በእዳወይ ዓበስኩ። ኣዒንተይ ክሳብ ዝሓብጥ እውን በኸኹ። እንታይ እየ ዝገብሮ? እንታይ እየ ዝብሎ? ንበዓል ቤተይ ተነጊረዮ ኩሉ ነገር እየ ክኸስሮ። ፈጺሙ ሕድገት ዝበሃል ኣይገብረለይን እዩ። ንህይወተይ እውን ሓደገኛ እዩ። ውላደይ እውን ካብ በዓል ቤተይ ሓዉ ከም ዝወለድክዎ እንተተሰሚዑ ኣዝዩ ከቢድ እዩ። እንተዘይነጊረዮ ኸዓ ሓጢኣተይ በዚሑ መሊሱ ሰኸም ከም ዝኾነኒ እናሓሰብኩ ኣዝየ ፈራሕኩ። መወዳእትኡ ግን ንህይወተይ ክብል ኣይነገርክዎን። ስቕ ክብል መረጽኩ። ኣብ ከብደይ ዝጸርክዎ ህፃን ናይ ሓዉ ምዃኑ ክሓስብ ከለኹ ምስ ተወልደ ኣብ ገዛና ናይ በዓል ቤተይ መልክዕ ዘይኮነስ ናይ ሓዉ መልክዕ ኣብ ገጽ ወደይ እናረኣኹ ክሳቐ ምዃነይ ክሓስብ ከለኹ ዝኾነ እዩ ዝጨንቀኒ። እታ ምሸት እቲኣ እውን ፈጺመ ክድቅስ ኣይከኣልኩን። ንሱ ግን ሰላማዊ ሰብ ስለ ዝኾነ በጥ ኢሉ ደቂሱ ህይወቱ ከም ተበላሸወ ዘይፈለጠ ምስኪናይ ሰብኣየ ሰበይቱ ከም ዝሸጠቶ ዘይፈለጠ። ኣብ ዝቕጽል መዓልቲ ግን ዘሰንብድ ነገር ተፈጥረ። በዓል ቤተይ ፊዮሪ ብኢዱ ሒዙ "ሰርፕራይዝ" በለኒ። ናብቲ ፊዮሪ ጠመትኩ። ቀይሕ ዕምበባ። "ንምንታይ?" በልክዎ። "ስለ ዘፍቅረኪ። ካልኣይ ከዓ ብስራት ኣለኒ። ካብ ብሕጂ ሰበይተይ መዓረይ በይንኺ ገድፈክኒ። ካብ ብሕጂ ኩሉ ግዜ ምሳኺ ክኸውን እየ። ካብ ብሕጂ ወሊድና ዘሚድና ዓቢ ፋሚሊ ንምስረተሉ ግዜ ኣብ ጥቓኺ ኮይነ እየ ክሰርሕ" በለኒ። "ውላድ ክህልወና እዩ" በለኒ ብደሚቕ ፍሽኽታ። ኣዝዩ ተሓጒሱ እዩ ነይሩ። ውላድ ይደሊ እዩ። ኣነ እውን ነፍሰ ጾር እየ። ግን ትኽክለኛ ወዱ ኣይነበረን። ምኽኣል ስኢነ እውን ክነብዕ ጀመርኩ። ከቋርፅ እውን ኣይከኣልኩን። "ህያበይ" ብምባል እውን ዝሓዞ ፊዮሪ ደርቢዩ ናባይ ቀረበ። "እንታይ ጸገም ኣሎ ድዩ? ንምንታይ ትነብዒ ኣለኺ? ትቕንዘዊ ኣለኺ ዲኺ?" ምስ ንብዓተይ እውን ጠመትክዎ። ነዚ ግልጽን ቁኑዕን በዓል ቤተይ ንኻልኣይ ግዜ ከይሕስዎ ወሰንኩ። እዚ ዝሓባእክዎ ምስጢር ኣዝዩ ከቢድ እዩ። ተዘይነጊረዮ ካብ ብሕጀይ ጌጋይ ተዘየስተኻኺለዮ ግን ህይወተይ ሙሉእ ብውሽጠይ እናተሳቐኹ እየ ከሕልፎ። ምናልባት እውን ብሓሳብን ጭንቀትን ጥራይ ክጸርዎ ዘይክእል ሕማም ክንጸለ ይኽእል እዩ። ንበዓል ቤተይ እውን ሓደ ነገር ክነግረካ እየ። ክሓብኦ ይኽእል ነይረ፣ ግን ካልኣይ ግዜ ክብድለካ ኣይደልን እየ በልክዎ። "እንታይ ኢኺ ክትብሊ ደሊኺ? ንገርኒ" በለኒ እናተጨነቅኩ። "ነፍሰ ጾር እየ" በልክዎ። ከም ትበርቕ ፀሓይ እውን ገጹ ብርሀ። "ጥንሲ? ሻሮነይ፣ እሞ ጽቡቕ፣ እዚ እኮ ብስራት እዩ። ንምንታይ ትበኺ ኣለኺ? እዚ እኮ ተኣምር እዩ" ብምባል ክሓቑፈኒ ናብ ጥቓይ ቀረበ። ቀስ ገይረ ካብ ሕቑፈይ ደፋእክዎ። "ኖ፣ ኖ፣ ሰሚር፣ ስምዐኒ፣ በጀኻ፣ መጀመርታ ስምዐኒ።" ብስንባደ እውን ገጸይ ጠመተኒ። "እንታይ ደሓን ኣይኮንናን ዲና? ወድና ደሓን ኣይኮነን ድዩ? እንታይ ኢሎም ምኽንዮም ሕክምና?" በለኒ። "ደሓን እዩ ሰሚር፣ እዚ ውላድ ናትካ ኣይኮነን" በልክዎ። ዓቕሚ ሓጺርዎ፣ "ከመይ ቀሊልኪ ትዛረቢ ኣለኺ? ሕራይ ናይ መን እዩ?" በለኒ። ነዚ ዝኸበደ መርድእ ከርድኦ ዓይነይ ዓመትኩ። ንሳ ንስኻ ጌሽካ ከለኻ ኣብ ከቢድ ጽምዋን ጸቕጥን እየ ነይረ። ኣብዚ ግዜ እዚ ኸኣ ሴም መጺኡ። ድምጹ ተቐየረ። "ሴም ሓወይ?" በለኒ። ዝብሎ ጠፍኣኒ፣ ክጥምቶ ኣይከኣልኩን። እወ፣ ካብ ዝነበሮ ተሲኡ ነዛ ገዛ ክዘራ ጀመረ። ኣብ ድሕረይ ጠጠው ኢሉ እውን ክጥምተኒ ጀመረ። ኣብታ ግዜ እቲኣ ኣብ ህይወተይ ዘጋጠመ የጋጥም ኢለ እየ እምበር ኣዝየ ፈሪሐ። ኣጣምትኡ እቲ ዝፈልጦ በዓል ቤተይ ኣይነበረን። "ንስኽን ሓወይ ኣብ ገዛእ ገዛይ፣ ኣብ ገዛእ ዓራተይ እዚ ነውሪ ውዒልኩሞ?" ክበኪ ጀመርኩ። ናይ ሓንቲ መዓልቲ ጌጋያ። ንሳ ኸኣ ክሳብ እዛ ሕጂ ሰዓት ትሕመኒ ጌጋያ። በጃኻ ኣይትሓዘለይ፣ በጃኻ ቅረበለለይ በልክዎ። "ኣፍካ ሓዚ፣ ንስኺ ክትዛረቢ ኣየመልክዐልክን እዩ። ምስ ሓወይ፣ ምስ ሓወይ ክደቂስኪ፣ ካብኡ እውን ድቂ ሒዝኪ፣ ከይሓፈርኪ ይቕሬታ ትሓትኒ ኣለኺ?" ብምባል ኣብ ገዛ ዝነበሩ ነገራት ኩሎም ኣልዒሉ ኣብ መንደቕ እናጋጨወ ሰበሮም። ርእሰይ ሸፊነ እውን ብፍርሒ ነብሰይ ተኸላኸልኩ። በዓል ቤተይ ኣዝዩ ዕጉስ ስለ ዝኾነ ከምዚ ሓሪቑ ርእየ ኣይፈልጥን እየ። "በጃኺ ኢለኪ ንስድራይ ክነግረሎም፣ ኣብ ሕማቕ ከይወድቕ ውፅለይ፣ ውፅለይ" በለኒ ድምፁ ዓው ኣቢሉ። ወላ ደኣ ምስኡ ኣይንበር እምበር ይቕሬትኡ ተቐቢለ ክወፅእ ስለ ዝደለኹ ስቕ ኢለ ጠመትክዎ። "ካብ ገዛይ ውፅለይ፣ ኪዲ ናብቲ ዘጥነሰኪ፣ ካብኡ ዝኸፍእ መቕጻዕቲ የለን።" ኣዝዩ ሓሪቑ ስለ ዝነበረ እናጎየኹ ናብ መደቀሲ ኣተኹ። ቁሩብ ክዳውንተይ ሒዘ ኣዝየ ፈሪሐ ስለ ዝነበርኩ ናይ መኪናይ መፍትሕ ሒዘ እናጎየኹ ወጻኹ። ኣዝዩ ማይ ዝሃርም ነይሩ። መኪናይ ኣተሲኤ ጉዕዞ ጀመርኩ። ናበይ ከም ዝኸይድ ግን ኣይፈልጥን እየ። መኪናይ ፓርኪንግ ገይረ እውን በይነይ ኮፍ በልኩ። ሰብኣይ ዝነበረኒ፣ ገዛ ዝነበረኒ፣ መጻኢ ዝነበረኒ፣ ሕጂ ግን ብሰንኪ ናይ ሓንቲ መዓልቲ ጌጋ ወላ ሓደ የብለይን። ኣብ ካልእ ከተማ ዝቕመጡ ቤተሰብ ስለ ዝነበሩኒ እውን ናብኦም ከድኩ። በዓል ቤተይ እውን ፍታሕ ሓተተ። ተፋታሕና። ሓዉ እውን ምስ ደወልኩሉ ወላ ሓደ ክገብረኒ ከም ዘይክእል ነጊሩ ቁጽሪ ቴሌፎኑ ቀየረ። ሎሚ እዚ ኩሉ ሓሊፉ ኣብ ደሓን ኩነታት እየ ዝርከብ። ሓዳረይን እምነተይን ክብረይን ሰብኣየይን ናይ ሓንቲ መዓልቲ ጌጋ ምኽሳረይ ግን ዘይሃስስ በሰላ እዩ።